እታ ክንደይ ኢላ ትሽኩራ። ኣንታ ምስ ዘይክዲ ትድቅስ ኣብኡ ከይድካ ስፍናንካ ስኢሉ ገዛ ሓሸውየ ትፃወት። ወይ ኣብኡ ሃለትካ ጓል ኣሪና ባ ፍቅር። ኦይ ንዓይ ድዩ ትብለካ ኣላ? ንዓኺ እምበር ንመን ደኣ? ሉሊ ንሰብኣይ ዲኺ ተስሕቲ ኢልኪ ተርእዮም ዘለኺስ ዋላ ንሰብኣይኪ? እንታይ? እንታይ እዩ ትብላታ እንዳፈለጠት ከምኡ ጌራስ? ንመን? ንዛ ምሳይ ዘላ ዲኺ? ኣነ ታፕታፕ ግበሩ። እዋ ተኾይኖም እሞ ክስሕቱ እዚኦም ዳኣ ሰበይቶም ሒዞም ዘለዉ ታሕቲ ዘለዉ ከዓ እምበር ገይሩ ፍለጠሎም። እዚኦም እንዲዮም መሃህ ድብሉ ዘለዉ ክልቲኦም ሸላ ሰሚዕ ርኢኻ ዶ ደቂሳ ከዓ ደላ ገለ በሃሉ። ኣንቲ ተኽናባ ትጥምት ሃንና ባና ተክጥምተላ ንዓ ኣንቲ ተኽናባ ኡይ ማይ ኣቲ በጃቲ ጓል ኣቲ ጓል ኪሮስ እንታይ ኢልና ሕና እንታይ ኖርማል ጓል ሲ ቡላ ምሳ መሓዛ እዚኣ ሲ እንታይ እሞ መሓዛ እያ ትነብር ሰበይተይ። ሰበይትኻ 360 በላ። ሊሊ እስከ 360 ተስእ እንዴት? ይርእየኒ እንድዩ ምስ ተደዋወልና። ርኢኻ ሸላ ካብዚኦም እንታይ ትመሃር? ንሰበይትኻ ኣብ ላይፍ 360 ከም ደይበሃል። እሞ እንታይ ኢሉ? ናይ እነግረካ ኣለኹ እምበር ትምህርቲ ንውሰድ ካብ ኣይ እንታይ ኢሉ እንታይ ኢሉ ድዩ ኖርማል እንድዩ። ዋላ ሓንቲ 360 ኢለያ እምበር ይርእየኒ እንድዩ ኢላትኒ እሞ 360። 360 እንታይ ማለት እሞ ሻል ዓርከይ 360 እንታይ ማለት እሞ? 360 ዳ ተጠወይ ከምዚ ጌርክ 360 ከተጠወይ ትብላ ፅብቕቲ ናይ ፅብቕቲ። መዓኮር ገለ ከምዚ በለይ። ያ ፈሊጥካ ዶ? ግን እዛ ቆልዓ ፍናን ዓርከይ ዛሉሉ ከመይ እያ? ፍኒ ዋ ከመይ እያ ዛሉሉ? ደሓን ዲያ ኸ? ሻሂ ሰቲኹም ትፈልጡ ዶ? ፍኒ ኸዳ ፋኒ ሻሂ ነንሰቲ ነርና ዳ እንታይ ኢለ ደሓን ቦሳ እሞ ርከበኒ ሸላ ዓርከይ ኣብዚ ካይትኹሪ ከዓ ኣይንዛረብኒ ካይትኹሪ። ሉሉ እንታይ ኮይና ትኹሪ? ሉሉ ብዋትሳፕ ዶ ርከብና? ብዋትሳፕ እስከ ግሩፕ ንእቶ ሰለስተን ኣርባዕተን። እሺ ንእቶ ሸላ ሓወይ ኖርማል። ያ ንዕልል ኣላል ኖርማል ናጻ ኾንካ ምዕላል ያው ፍሪደም ንሕና እንታይ እዮም ክዘራረቡ ደልዮም ሉሊ? እንታይ እዮም ክዘራረቡ ደልዮም ክነግረክ ዶ? እሺ። ከመይ ጌርካ ኣይኮነን ኣንተ ይበሃል ነይሮም። መሓዛይ እኮ እያ እሳ ንዓይ ንገርኒ ወደይ ጓል ኪሮስ። ኣቲ ስዋሪ ጓል ኪሮስ ስዋሪ ሰላ ሰዋ ብላ ኣይብልኒ እስኻ ባዕልኻ ደይ ትመሃር ወዲ እንዲኻ። ኣታ ሳንቲመይ እንደ ጥፊእኹምለይ ግዳኒ ዓኽ። ሳንቲመይ መዓል። ዲያ እስከ ዲያ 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 ጌማ ፀወትና ንኺድ ወይ ንዓማ ስዕና ወይ ንዓና ስዕና ንኺድ ንኺድ ኩላትኩም ብኩሉ ዘለኹም ብኩሉ ዘለኹም ንኺድ። ረኺበያ። ባይ ዘ ወይ ደሓን ክእትውና ደልዮም ዘለዉ ምኽንያት ከምቲ ናይ ሓደ እዩ። ከምቲ ሓደ ክመኻኸሩ ከርእዮም ትረኣዩ ትኾንኩም ነንሕድኩም ተረኣዩ። ናይ ሸላ ድዩ ከርእዮ? ናይ ንሃኒ ከመይ ጌርካ ላላላ ከመይ ጌርካ ብሴክስ ትዕልሉ ዶ ምስ ሰብኣይ? እንታይ ርእሶም ዝሕዙ ታታ ክፍለብታይ። እንታይ ኮንኩ እንታይ ኮንኩ ርእሶም ትሕዛ? ፊኒ ሕጂ ንኣብነት ንፊኒ ሕጂ ናይ ዝኾነ ቁም ነገር እስከ ቁም ነገር ክሓተካ ሕጂ ከመይ ጌርካ ብናይ ፍቅሪ ብናይ ሴክስ ትዕልሉ ዶ ምስ ሰበይትኻ? ብዛዕባ ፍቅሪ ንበፅሕ በፂሕና ስለ ዘለና። ብዛዕባ ሴክስ ኣይንዕልልና። ብዛዕባ ሕሉፍ ከ? ብዛዕባ ሕሉፍ እንደይ ኣነ ሓተትኳ ንሳ ግን ነጊርሃኒ ነይራ ሓይትሃኒ ነይራ። ላላላ ብዛዕባ ሕሉፍ ቀዲምካ እኮ ብዛዕባ ሕሉፍ ኢኻ ትመሃር። ቀዲምካ ቀዳማይ ነገር ብዛዕባ ሕሉፍ ዝሓለፈ ናትካ ዝሓለፈ ናታ ድሓር ንመጻእ ከይትኮራረ። ፍቅር የሕሊፍኪ ዶ ሕሉፍ ኣነ ዋላ ሓንቲ የሕለፍኩን ኢለ። ብውሽጢ እኳ ኸዚ ዳ ብውሽጢ ያው ያው ብውሽጢ ኻ ተርዳን ሕጂ ከምዚ ተርዳን እንታይ ኣነ ተማሂረላ እያ ተርዳን ሕጂ ከመይ ገራ ጓል ኣንስተይቲ ድንግል ድንግል እያ ክትብለካ እምበር እንታይ ደኣ ኣለኻ ጃና እንተ እዚ ዳ ቲክቶክ እንዲ ተረዳለኻ ብውሽጢ ተረዳዳ ወይ ድንግል ድያ ወላ ድንግል እንድያ ሓዳርካ ብውሽጢ የሕዋት ዲኹም ትመሳሰላ ሉሊ ብምንታይ ኢና ንመሳሰል? ድንግል ኢላ ድንግል እኮ ኢላትኒ። እንታይ ዝኾነ ሰብ ከምኡ ዝብለና። ድንግል እያ ድንግል እያ። ዋላ ሸላ ከዓ እንታይ ከምኡ ኢሉኒ ብምንታይ ንመሳሰል ሸላ ኣብዚ ኮመንት ከዓ ፅሒፍ። ሃኒተ ንዓ ብሓንቲ ሓደ ከም ትመስላ ሓደ ዳ። ከመይ ጌርና ሓደ ንመስል? ማዕጓር ገለ ኣነ ደቃቐ። ኣቕርብ መብልየት ካሜራ ንሃልናትኪ። ዋ እንታይ ደኣ ኣታ ናይ ሰበይተይ ከንፈር ደኣ ግፍሕ ዝበለ። ናይ ሰበይተይ ፅቡቅ ዶ? ናይ ሰበይተይ እዚ ኣለዋ፣ እዚ ከምዚ ኢሎ ከንፈራ እዚ። ናይ ሰበይተይ ከምዚ ፅቡቅ። ጅልዕ ዝበለ እዩ ናተይ። ያ። ናይ ሰበይትኻ ከምዚ ፌርማ እዩ፣ ፌርማ ከምዚ ዝተፈረመ እዩ። ዋ፣ ሰበይቲ ዳ ሒዝካ ኢኻ ፍናን ዓርኪ። ንመሳሰል ኢኻ። ናብ ምንታይ ኢና ንመሳሰል ጋይስ? ሰበይቲ ዳ ሒዝካ ኢኻ ይበል እዩ። ደሓን ዋላ ናትካ ፅቡቅ ኣሻላ፣ ፅቡቅቲ ኣሻላ ዓርኪ። ዋ፣ ናተይ እውን ዛውዛዋ ዛውዛዋዬ ኣደኺ ገይሸ ድየን ኣለዋዬ። እዛ ዛውዛዋዬ ሓዳር ዶ ክገብረላ? ይሓቀይ? ዋ፣ ሸላ ኣነ እኮ ቆርጫጭ እየ፣ ዛውዛዋ ኣይኮንኩን። ናይ ቆርጫጭ ዲኺ? እዚአን እየን። ናይ ጽቡቕ ኣሎ ጨጉርኺ ዳ፣ ጽቡቕ ኣሎ ጨጉርኺ። ናብ ከፍተር ክንትመሳሰል። ኣነስ ሃኒተይ ከምታ ዘለኽያ ትኣኽልኒ ክንዓይስ። እዋ፣ ከምዛ ዘለኽዋ፣ ግን እዚ ቲክቶክ ቁርብ ኣቐይሕኒ ኣሎ እምበር። ክፍእቲ ድኺ? ብኣትንዮ በለ እስከ ሃኒ፣ በቃ ካይተሰንብድኒ እስከ፣ ወላ ብዋትሳፕ ክንጅምርና እምበር ሲንተ። ኣይድውለላ ኣለኹ፣ ዋትሳፕ ዘላ። ኢለካስ በዚ ቲክቶክ ስናፕቻት ነና ኣሎ። ፊልተር ቀይሕ ድበለ እዩ። ኣሃ። ዋላ ብዘይ ፊልተር ካ ሓቃ፣ ብዘይ ፊልተር ክንገብረና እስከ ዕላል ድሕሪ ስራ። ብዘይ ፊልተር ግበርኩም እዛ ናትና፣ ብዘይ ፊልተር። ከላስ ኾ ፍናን ካ እንታይ ርኢናካ እንዲና ብፊልተር ገርካ ቪድዮ ድኻ ገዓቶ ዘርጊሕካ ዓቶ ድዩ እንተዝረኾ? ዋ፣ ብስናፕቻት ኮ ብዘይ ፊልተር የድዕለካ ሸላ። ሸላ። ኣይትለወጥ ድዩ? ክሳብ መኣስ ዳ ብዘይ ፊልተር ክሰርሕ? ኣነ እንዲኹም ስራሕ ኢለዮ። ትረእያ፣ እንታይ ኣለክ ንስኺ ስራሕ ትብልዮ? እንታይ ብዘይ ፊልተር ኢና ንሕና ንሰርሕ ዘለና ቲክቶክና? ዋ። ኣነ ግን ለውጢ እኮ ናይ ለስራሕ ኢለዮ፣ ከም ደስ ስለ ዝበለኒ። ኦ፣ እሺ፣ ሕራይ፣ ዋ፣ እታ እዛ ሰበይቲ ኸዳ ክንደይ ትኹርያ? ዋ፣ ሕራይ፣ ሕራይ። ናቑራ እንታይ ማለት እዩ ሸላ? እንታይ? ናቑራ። እንታይ ናቑራ እንድዒ? ናቑራ እንታይ ማለት እዩ ፋኒ? ናቑራ፣ ናቑራ እንደ ኣይፈልጠን እየ። ኣይ፣ ድሕሪ ጅዳ። ናቑራ ሉሉ ከይትፈልጥ እየ። ድሕሪ ጅዳ እንታይ ገዲሽና ፊልተር ገርና ዘይንኣቱ? ፊልተር ጌርካ ስራሕ ሸላ። ያ፣ ፊልተር ንገብርና። ወይ፣ ከይ መጉመግ፣ ዋ፣ ተይ፣ ኣነ ፊልተር ኣይገበርኩን ኣለኹ ረ፣ ኣብዚ ፊልተር ኣይገበርኩን። ኣነ ካንደ ፊልተር ገርካ ገጽካ ሙሉእ፣ ዋ፣ ዝፍናንስ ገለ ኣብዚ ቲክቶክ ይሰርሕ ዘሎ ፊልተር። ኣደ ማርያም፣ ወላዲተይ ረ፣ ወላዲተይ ፊልተር ዘይብሉ ረ፣ መብራህቲ ብልዕለይ ዘሎ፣ ኣደ ማርያም። ዋ። ኣደ ማርያም፣ ኣደ ማርያም ኣልኳ ሻላ ዓርከይ። እንታ ሞሸኻ ኮይድካ ሎም ሎም ዳ። ወታ ዓዲ ካይ ዘይጠዓመና ነይሩ፣ ጸሎሎ ንመስል ነርና፣ ንጓስ ገለ ጸሎሎ መሲልና፣ እቲ ፀሓይ ገለ ኣብዚ ዳ እንታይ በበሊዕና ንድቅስ፣ እንታይ ጥዕምና እንድዩ። ባ፣ ያ ማን፣ ተባዕታይ፣ ተባዕታይ፣ ተባዕታይ። ሰበይትኻ ኸዓ፣ ዋ፣ ሰበይትኻ ንስኻ እንዳ ጥዒምኩም ጸባቢኩም። እታ ሰበይተይ ከ ከመይ ኣላ ማለት እዩ? ኣነ ሰበይተይ ነኸፊልና ዘሎ ማለት እዩ። ዋንተ ኮይንካ ከፋና ጽቡቕ ኣለና እምበር። ጽቡቓት ኣላ። ክልቲኦም ስማሕማሕ ኢሎም። ኣነ ቁሩብ ደቂቕ እምበር፣ ቁሩብ ደቂቕ ኣለኹና። ዋ። ምድቃቕስ ኣይጽላእን ስለ ትሓስበ እዩ። ሕሳብካ ኣይጽላእን። ብዙሕ ይሓስብ። ናይ ኤርትራ፣ ናይዚ ዓዲ፣ ናይ ኩሉ ናትካ። ሃኒ፣ እንታይ ዶ ክትገብሪ? ኣብ መዓልቲ ክንደይ ሻዕ ክትሓስቢ ኣለክኒ ንሰብኣይኪ? ሓንቲ ሻዕ። ኦይ፣ ኣነስ ሙሉእ መዓልቲ እየ ዝሓስበልካ። ደዊሉ ዶ ኸውን፣ ጽሒፉ ዶ ኸውን? ሻላ፣ ሰዓማ ንሰበይቲ፣ ስዕማ ንሰበይቲ። ሰበይትኻ ስዕማ ዘይትኽእሎ እሞ? ወላ ሰዓማ ሰበይታ ነርእየካ ኢና። ክላላ ሰበር ሰበይታ ኣላ እንታይ ክላጋድ ከመይ ጌርካ ይሰዓም? እታ ክልቴኹም ካብ ጸገም ኣለኩም እያ። እስከ ሰዓም ክንርእየኩም። ፍቕሪ ንገላለጽ ከለና ስምዓና ረ ፍቕሪ። እስከ። ማሙቐይ። ህያበይ። እጃመይ። ዓለመይ። ምቅርተይ። ንጉሰይ። ጅብዕተይ። ምቃለይ። ኣነስ እንታይ ኮነ ክትደልይኒ? ኩሉ ኮንካለይ እንዲኻ። ኣይሰዓማ፣ ኣይሰዓማ፣ ኣይሰዓማ ኣብኡ ዘለኻ። ኣይሰዓማ። Oh my God. ሓብተይ፣ እታ ተሓኒያ ነራ ባልኪረስ፣ ብፍቕሪ ናብ ከ፣ ሓነን ኢላ ምስኪነይ ተሓኒያ፣ ሻላ ዓርከይ፣ ሰበይታ ሓኒያ ነራ ብፍቕርና ጥራይ። ከመይ ዳርኩም ገርኩም መዳዚ? እዚ ዛሞ እኮ ጉዳይ እኮ ትሪርኩሞ። ተቐባበሉ እስከ ሸላ ንሰምዐኩም። ተቐባበሉ እስከ። ሽግር ማረይ። ዋ። ስዊተይ። ሃኒተይ። ዓለመይ። ክብረተይ። ምቃለይ። ፍርቂ ጎድነይ። ምልእቲ ጎድነይ። ህያብ ናይ በይነይ። ናተይ ዓለመይ። ምቃል ጎነይ። ኩሉ ነብሰይ። ፍርቂ ጎድነይ ኢልዋ፣ ፍርቂ ጎድነይ እኮ ኢልኪ። ፍርቂ ጎድነይ እሞ መሰናግለኻ ካብ መሳግነይ እንድያ ወፅያ። ተስፋኒ። ኣብዚ ኣለካ ስእሊ ኣታ ንስኻ ከይማዕበልካ ክትጠፍእ ኢኻ ካብዛ ዓለም እያ። ያ ከሸላ ፍርቂ ጎድነይ ይበሃል ድዩ? ምቃል እዩ ዝበሃል። ኣነ ጥራይ ደ ሰሚዐያ ወይስ ዘም ዋላ ህዝብና እዮም? ምቃል እዩ ዝበሃል፣ ፍርቂ ጎድነይ ይበሃልኒ። እወ ኣነ። እትብዛ፣ thank you ኣሕዋት ኣብ ሰዱልና ዘለኹም፣ thank you, thank you እሞ። እዋይ። ንድገማ ሸላ። ንድገማ፣ ዋ፣ ዋ፣ ግደፊ፣ ግደፊ፣ ዋ፣ ንብል። እዛ ፍናንታ ዳ፣ እሶም ስዕሩና። ኣበይ ስዕሮምና? መን ስዕርክም? ንሕና ስዕርና። ፍርቂ ንጎድነይ ማለት እኮ ፈልጥያ ዘለኺ? ኣዳምን ሄዋንን፣ ኣዳም እሞ ሄዋን ምቃለይ እዩ ዝበሃል፣ ምቃለይ፣ ምቃለይ እዩ ጎድና፣ ካብ ፍርቂ ጎድና እዩ ዝወፅእ። እ? እሞ ምቃለይ እዩ ዝበሃል፣ ብጥሩ ይበሃል ኒሆሞ። ብጥሩ ይበሃል ኒ? እዋ፣ ምቃለይ እዩ ዝበሃል። ጎድንና ግዳይ። ፍናን ክቕድመካ ዋሸላስ እዩ። ኧረ ንዓና ይበል፣ ንዓና ይበል፣ ንዓና እሺ። እንታይ የቐድመኒ እንታይ? ኣኒተይ፣ ስዊተይ። ዓለመይ። ዝያዳይ። ምቃለይ። ኣፍቃሪተይ። ጎነይ። ግልፍ የለኹ። እንታይ ደኣ ትስሓቅ መንጎሰተ? ኣፍቃሪተይ ከዳ። ኣነ ሸላ፣ ሸላ ዓርኪ ኣነ። ንዓና ስምዓና ሓንሳእ፣ ንዓና እስከ፣ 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 እስከ ብል ፍናን ምስኣ፣ እስከ ብል ምስኣ። ፍቅር ንጀምራ። ውዴ። ኣለሚ። ምቃለ። የኔ ህይወት። የኔ ዘለዓለሜ። My world. የኔ ሸኳሌታ። የኔ ህይወት፣ የኔ ዓለም፣ የኔ በረከት። የኔ ጣፋጭ፣ በቃ የኔ ኣብ ዓለም ዘሎ ኩሉ ነገር የኔ በቃ ውዴ፣ ዝመቀረ ካብ መዓር ዝመቀረ የለን እሞ ንስኺ በቃ መዓርኺ ንዓይ፣ ካብ መዓር ዝመቀረ የለን። መዓርኺ ንስኺ ንዓይ። ኦ፣ thank you ፍቅሪ። ንስኻ እውን ከም ንዓይ ወይኒ ዘለላ። ንስኺ ንግስቲ ኢኺ። ከማኺ ዓይነት ሄዋን ዘብልጻ የብለይ። ንስኺ ጥራይ ኣነ ንዓኺ ምስ ኣፍቀርኩ እየ ኣባኺ ስቕ ኢለ። ኣነ እውን ከምኡ ንጉሰይ። ሓለፋ ኩሎም ማለት እዩ። Thank you ምቅርተይ። Me too. Welcome ሓላለይ። እንሻላ ሪሐረ። ተባዕታይ እንዳም ማራ ማራ እንታይ ደኣ መዓር ካብ መዓር ትምቅር መቂርካ ጥዒምካ ትፈልጣ? ብጣዕሚ እኳ ኢና ንፈትው ሸላ ሓወይ፣ መርዓና ትመጽእ ዲኻ? ዋ መርዓይ ዳ ክመጽእ ክመጽእ ሒዝያ ንሃኒ። ሸላ ቀኒኤነ። ቀኒኤ ህራይ ንዕና በለ ክገልጸልኪ ግለጽ መንስኺ። ፍርቂ ጎነይ ትብለኒ ንዓይ ኣፍቃሪተይ ከዓ ትብለኒ። እንታይ ደኣ ክብለኪ? ኣፍቃሪተይ ይበሃልኒ ሽሙ። ደሓን ካብኦም ቁሩብ ቀዲሕኪ እንተሃለኺ ደሓን ንቀሳቐስ ኣለና ጸገም የብልክን። መግሙግ ኣይትበለ ሎሚ ሎሚ ካብ ሰብ ተለቂሕካ እዩ። ፍቕረይ። ናተይ። ዓለመይ። ኩሉ ነገረይ። ምቃል ጎነይ። ዓይነይ፣ ኩሉ ነብሰይ። My everything. ኣብ ዓለም ዘላ ኩላ። እንታይ? ኩላ እታ ዓለም ብርሃን። ኣሃ፣ ብርሃነይ። እወ፣ ኮኻኽብተይ። እሳተ ጎመራይ። ርጉቢተይ። ኮኾይ። እ? ኮኾይ። ኮኽ። ሃልሃልታይ። ሃልሃልታይ። ዓለመይ። ከዛ በዓል ፍናን ምሳኻ በዓል ፍናን ኮይና ግደ በልዮ ግደፊዋ። ወይ ሸላ ዓርከይ ሎም ዓዲ ተረኺባ። ወይ። ና ና ና፣ ኣነ እኮ ሮማንቲክ እኮ ሮማንቲክ፣ ኣነ ሮማንቲክ ሮማንቲክ ዳ እኮ ሳክት ክስታይ ኮይኑ እምበር እቲ ቃላት ገለገለ እምበር ሮማንቲክ ሮማንቲክ ዳ። ሓቀ ዝያዳ ሓቀ። ሃልሃልታ ሓዊ እኮ ኢላትካ እሳተ ጎመራ ሲ ብዓብዪ እቲ ዝኸፍአ እሳተ ጎመራ እኮ ኒኮለ እኮ እዩ ዘቃፅለካ። ኣቃፂልካ። እሳተ ጎመራ ናይ ፍቅረይ እኮ እየ ኢለዮ፣ እንታይ ድልየ? ና ና። እሳተ ጎመራ እዩ ናይ ፍቅረይ። ትፈልጥ እያ ወላ ትፈልጥ እያ ወላ እቲ ፍቅርና ተርዳን ላይክ ክስታይ እዩ በቃ ፍቅርና ጥዑይ ጥዑም እዩ ወላ ሉስሉስ እዩ ከምዚ ምሸለካ። እዚ ክስታይ ኣብዚ ሶሻል ሜድያ ኮይኑ ምድዕ ቃላት ይሓፅር ኣሎ ገለ ምል ተርዳን። ሸላ ፍቅሪ ፍቅሪ ፃወት ይኽእሉ ዶ ኣይክእሎን እየን? ናይ ማራ እስከ ማራ ሃኒተይ ማራ ተባዕታይ። ማራ ሮማንቲክ ይባነ። ሮማንቲክ ወይ ሃኒተይ ሽዋሃተይ እያ። እስኻ ኮካ ኢኻ፣ ፋንታ ኢኻ፣ ስፕራይት ኢኻ፣ ፅማቆ ኢኻ፣ ቡነ ኢኻ፣ ካፌ ኢኻ፣ ቢራ ኢኻ፣ ዊስኪ ኢኻ፣ ኩሉ ኢኻ። ወላ ምግቢ ከማን። መግቢ ኢኻ፣ ሩዝ ኢኻ፣ ፓስታ ኢኻ፣ ስጋ ቤት ኢኻ፣ ካልእ ኣሎ፣ ፋታ ኢኻ፣ ሰላጣ ኢኻ። ኩሉ ሸውሃት ዝኸፍተልክ ማለት ኩሉ ብዓለም ዘሎ ሸውሃት ዝኸፍተልክ። ጉዓይ። ሸውሃት ብሓፂሩ ሸውሃት እያ። ሸላናተይ እስኻ ትፈልጥ ዶ ጉዕን ጀላተን ምዃንካ? ጉዕ። ጉዕን ጀላተን። ወይ ጉዕን ጀላተን። እወ እወ በለኒ ወይ ከዓ ደይተረዳእካ ትኾን ከመይ ማለት ከ? እወ። ጉዕን ጀላተን ማለት ጉዕ ከምቲ ዓንተ ወይ ድበልካኒ ጉዕ መኽፈት ሸውሃት እዩ። ያ። ጀላተ ከዓ ምቁር ነገር እዩ ጥዑም እዩ። ሶ ጉዕን ጀላተን ይኽላ እዩ። ያ ተምሃር ካባና ፍናን ስእልካ ኣይኮነን እታ ሰበይቲ ካብ ሰበይተይ ትቕዳሕ። ሮማንቲክ ኢና። ወንበል ስማ ፍቅር። እንታይ ጉዕን ጀላተን ኢኻ ክብለካ? ኖ ኖ እዚ ደሞ። ኣነ ዲና ንበሃል ንሕና ዳ እሞ ክንዲ ፍርቅና እኮ የብሎም ግን። ካልእ ንዖም ዘቕንዕ ኣቕኒኦም ንገለ ካልእ። እንታይ ተስፋ ካይቦ ዳ ትብል ዳ ከመይ ማለት ክዳ መይታትኩም እንታይ ገለገለ ትብል ዳ። ዋ ሜታትኩም እያ ጋይዝ፣ መን እያ ሜታት ተፀኒሓ እዛ ጉዳይ? ንዓኹም ሜታትኩም። ኣነ እኮ እሳተ ጎመራ ምስ በልኩም ዲኹም ስሒቅኩም? እሳተ ጎመራ እዩ ማለት ከዓ ሓወይ ማለት እዩ። ሓወይ ማለት ከዓ ሓወይ እዚ ከምዚ ሲስተር ገለ ማለት ኣይኮነ። ክንደይ ጉዳያት ክንደይ ቃላት ኩሎስ እሳተ ጎመራ ኢልክ ፍቅሪ ክትገልፂ። እሳተ ጎመራ ደይን ባልባል ኢሉ ደይውዳእ ፍቅረይ ማለት እዩ እኮ። መብራህቲ ህይወተይ፣ መብራህቲ ህይወተይ። ክቕፅል። ቀፅሊ። ምክንያት ምንባረይ። ናይ ዘለኣለም መናብርተይ ሩፍታ ሩፍተይ። ውሽም ጓል ፀዊዑ። ሩፍታ ሩፍተይ ማለት። ፍሩታይ ደይ ትብላ እንታይ ሩፍታይ ፍሩታይ ክብሉ እኳ እዩ። ኣይኮነ። ያ። ትርጉም ምንባረይ። መጎይቱ ትወዮም ሃነ ደፍዮም ድሓን ደፍዮም ፍቅሮም ግለፁ ኻ። ትርጉም ምንባረይ ድሓን ትርጉም ምንባረይ። መቐረት ዓለም። ከም መዓር ዝምዕር ምስሊ የለን ኣለ ድዩ? ከም መዓር ዝምዕር ኣሎ? የለን። ወዳእ በቃ ከማ ኸንስ። ውየን ኣንበሳ። ሕሱም እዩ ፍቅሪ ሕሱም። ባይዘወይ ግን ደሓን ዕርብና። ሸተሕ ኢለሉ ፍቅርኺ ሸተሕ ኢለሉ ጥዒሙ። ጠፊእዎም ኣብ መንጎ። ወ ጠፊእዎም እያ። ፍቅሪ ደርፊ ጓ ደርፈላ ነይረ ኣብ መንጎ ኣቲኹምና እምበር ፍቅርኺ ሸተሕ ኢለሉ ጥዕምኒ ወዲቐሉ ተታሒዘ ብኩሉ እኳ እዩ ዝብላ ነይረ። ዋ። ኦኬ በላ። ሶሪ ሶሪ። በላ በላ። መኸሊፍኩምና ደሓን እንጂ። ኦኬ ጀምራ ድሓን። ሃነ እኮ እንደትዛረብ ሰብ ኣይዛረብን ሃነ ያ። ሶሪ። ያ ግለጽለይ ከስተማቕሮ እየ ፍናነ ደኣ ክምዕብለለይ ኮይኑ። መፅዋዕካ ኣለኹ ማይ ሃስባንድ። ማይ ሃስባንድ። እወ ሰብኣይ ይብለካ ኣለኹ። ያ ስዊተይ። ግለፅለይ ከለኹም ምቸት እንታይ ኮይነ ከለኹ እስኪ። ማዕረ ክንደይ ኢኻ ተፍቅረኒ? ኩሉ ነብሰይ፣ ኩሉ ኣካለይ፣ ኩሉ ዓለመይ። My husband ናፍታ ናትካ ዓለም ባውሰደኒ። ኩሉ ግዜ ሒዘኪ ክኸይድ እየ። ኣንቀሳቒሰኪ ክመልሰኪ። ክምለስ ኣይደልን እየ። ናፍቲ ናትካ ዓለም ምስ ከድኩ ብኡ ጌርካ ጠፊአ እየ ደሊ። ኣብኡ እንተ ኣቲኺ ደኣ እሞ ከመይ ጌርኪ ክትወፅኺ? ስንኽምሉ መዋልኪ ክትኣርጊ። ክወፅእ ዶ ይደሊ እሞ ደለኹ። እሞ ፍቕረይ ከመይ ገይረ እውን ኣይሰደክን እየ ወላ ኣነ። ኣብታ ናትካ ዓለም ውሰደኒ እሞ በቃ ኣብኡ በጥ ኢልና ድቃፀፀና ሰብ የለ ወላ ገለ የለ። ኣብኡ ሰላም ጌርና ክንነብር። ያ ወስደኪ። ግዜን ዓቕልን ጥራይ ተፀበ። ግዜን ዓቕልን ጥራይ ተፀበ። ግዜን ዓቕልን? ያ። My husband ኣነ ሕጂ እየ ደልየ። ሕጂ ደኣ እሞ ንዕና ይበል። ድያሞ። ከመይ ገይረ ክወስደኪ? ሒዝካኒ ብረር። ኖርወይ እንዲኺ ዘለኺ? ዋላ ኖርወይ ሃልየ ካብ ሆላንድ መፂኻ ሓፍ ኣቢልካ ትወስደኒ። ማለት ኣምፓየር ከማን ኣይተንቀሳቐስን። እዚ እንታይ ፍቕርኻ ትገልፅለይ ዘለኻ ዋላ ትፃወትኺ ዘለኻ? እፃወት የለኹ ናፍታ ናትካ ዓለም ውሰደኒ ኢለካ። እሞ ለሎ ፍቕርኻ ግለፅለይ ከይተዛረብኩ ኣነ ዋ ኣንተ ዘረባይ ንዓና ግሉፅና በሉ። ሸላ ስቕ በል። ኣነ ትርግታ ልበይ እንዳሃረምኩ እንዳስተማቐርኩ ስቕ ኢለ ሰሚዐ ስቕ በል። ሚት ገርካ ስቕ በል። ስቕ ኢልካ ስማዕ። ተሓፋፊሮም። ፍቅር ፍቅር ኣና ስቕ ኢለ ክሰሚዕ እስኪ ትርግታ ልበይ እንዳስተማቐርኩ ስቕ ኢልኪ ግለፅለይ እስከ። ንዓኻ ገልፀልካ ምሽ? እወታይ ትስማዓክ ኣሎ ዶ ክግለፅልክ? ኦኬ፣ ትሰምዐኒ ኣለኻ ዲኻ እሞ? ስቕ ኢልካ ስማዕ ሸላ ተምሃር። እዛ ፀፋር ሰበይቲ ከዳ ናበይ ከይዳ? ሰብኣያ ደዊሉላ። ሰብኣያ ደዊሉላ። የስሕቁታ እዞም ህዝቢ እዚኦም። እዋይ ኣዝናንኩም ሕፃና። ክብለኪ ኮኾብ ከውታ ለይቲ ኮኾብ ኮኾባ ንዓይነይ መብራህቲ። እንቋዕ ናብዚ ገዛይ ብሰላም መጻኻ። ኣስዊተይ ሃኒተይ ዓለመይ ኩሉ ነገረይ። ከምኡ ኮንካ ትብለና ኣነ my husband ይብለካ እስኻ my wife። My wife. My husband, how are you from? I'm from Shella. I'm from Maloya. Yeah, good, good. English ዶ ንማር? What you mean? Do you live in Holland? Yes, I live in Holland. Yeah. Do you like Holland, my husband? Yes, I think so. A little bit. I think so. Do you not like Holland? What I like that? What I like in this planet? Do you like Norway? Because your wife live in Norway. What? I come in Norway. You come in Holland. I don't come in Norway, honey. Maybe you can come to Norway. Your wife maybe come till እታ ናይዚ ዓዲ ቋንቋ እንዳሓወስኩሉ። Holland? Holland. Yes, then I think so. 2026, no look, all is the problem is all is in the case. I come president. What I do to my wife, what I do is no big struggle. You know? This is Yeah, what in this. Maybe 2026 we going to Eritrea. Yeah, maybe so. I think so. Yeah. Yeah. I wish. Yeah, me too. I hope. I wish. I hope me too. ናበይ ዳ ከይዶም እዚኦም ሰብኣይን ሰበይትን ዳ ከይዶምልና በቃ። Do you speak English? I don't speak ትግርኛ። I speak this planet. I don't speak to ትግርኛ. Yeah, because I don't like speak ትግርኛ. Yeah, ትግርኛ is like what is in this planet. ትግርኛ is the word, the better language in this planet. Yeah, we want to speak more English because you are present. Me am wife to present. Do you know? Yes, I know. I know. Why I'm say? I say you are my wife. You are president. I'm president from Eritrea. Yeah, they are present. Yes. I am wife to present. Yes, maybe the queen, the president. It's like this. Yeah. She are my queen. She are my queen. I am control with the sex ዞባ. Yes, you control the ዞባ, you control the gas, you control the transport, the money. Yeah, me transport, only God can judge me. I want control by the ዞባ. Only ዞባ. Ah, yeah. Do you like English? English me? Yes, I like in Eritrea. I don't like in my head. I say, do you like my English? Yes, yes, I like your English. I like your body. I like your hair. I like your eyes. I like your lip. I like everything for you. Oh, me, ኣነ ከማን I like your eye, I like your nose, I like your mouth, I like your ear, I like your እዝኒ, ear. Yeah, yes. I like your head. I like your ክሮፐን፣ ክሮፐን ብእንግሊሽ ይበሃል። እንታይ ክሮፐን ከሃኒ? ክሮፐን ነዚ ናይ ዓዲ እንዴ ኣካላት። ኣካላት is your body. Your health. ጥዕና ዲ health? Health? Head. No, no, no. Your body, your body. You tell your body. I love your body. I love you. Your body. Oh yeah, I like your body. Your body, yes. I tell you this. I tell you this. I body, body, yeah, body. ኣንታ እዚኦም ከማን ብትግርኛ ፅሒፎም ክኢሎም ኢኻ። Yeah, maybe we married after 2 hour. What you say? I say, I say, do you want after 2 months? No, not 2 months. 1, 2, 2 or Yeah. 2 years. በዚ ናይ ፃዕዳ መልቆኒ። 2 years. We married. I married with you. Yeah, I hope so. Yeah. I have to maybe 2 years, maybe 1 years, 5 months like this. I see. I see. I'm tell my head is enough. I marry. Yeah. Yeah, I wait everything. This is me and you plan. You plan inside my telephone. Okay. Yeah. Do you know? I am. ይደቆን ኣሎ። ታፕታፕ ገሩ ፕሊስ። ኣታ ታፕታፕ ገሩ ታ ፕሊስ። Shala, my husband. I am finish the drink. The drink. ያ ተሰነይካ ፋኒ ሕማቅ። Do you know? ያ እንታይ ኢልክኒ? What I say? I don't know what you mean. ዋ ቁርነይታ። ሰው በል ትግርኛ ዘረባ። ኣነ ስማዕ ሸላ፣ ኣበይ ኣበይ ዘለዋ ኣዋልድ ትፈትወን ንስኻ ክትምርዓወን ትደሊ? ኣንታ ወዲ ነዛ ቆልዓ ጥራይ ክምርዓ። ደሓን ንኣብነት ንኣብነት። ኣበይ ኣበይ ዘለዋ ኣዋልድ ትምርዓወን ከመይ ማለት እዩ ሃኒ ማኒጋ? እወ ኣበይ ኣበይ ዓደን ደስ ደስ ይብለኻ? ነርወይ በሎ፣ ነርወይ በሎ። ባዕዳ ኣብ ኤርትራ ይብለካ ዘለኹ ውይ። ኣብ ኤርትራ? እወ። ኣብ ኤርትራ ኣነ ደስ ዝብላኒ ያ፣ ጓል ኣስመራ? ያ። ኣነ በይ ዓደይ። ስወዲ። ሕምብርቲ። እሞ ጓል ሕምብርቲ ከይደልን ኢኻ? ያ፣ ጓል ሕምብርቲ እያ፣ ማን፣ ጓል ሕምብርቲ እያ፣ ጓል ሕምብርቲ። ጓል ሕምብርቲ ደሊ፣ ጓል ኣስመራ ደሊ፣ ጓል ሕምብርቲ። ያ፣ ቀዲመ ጓል ሕምብርቲ። ያ፣ ጓል ሕምብርቲ ዳሞ ሰበይቲ ንኾንክና ዝደልየ። ትደልየን ክትምርዓወን ኢልካ። ፈለማ ከማን ብሕምብርቲ ኢኻ ክትጅምር ዝግበአካ፣ ምኽንያቱ ጓል ሕምብርቲ ኢኻ ወሲድካ ዘለኻ። ኣንቲ ኖ፣ ኖ፣ ብኸምኡ ይኮነን። ንኣብነት ንስኺ ተዘይትህሉ ብዓለም መይትኪ ተትኾኒ ወይ ኣይመውትን እየ፣ ስኻ ኻን መን ክጥዕሞ እየ ድመውት? ኣይመውትን እየ ኣነ። እሞ ሃራይ ኣበይ ሕሸኪ? ኣበይ ሕሸካ? ኣበይ ሕሸካ ወላ በስ? ኣበይ፣ ኖ፣ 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 ኖ። ንዓኸ ኣበይ ትመርጽ ደሓን? እዚኣ ከምዘይ፣ እዚኣ ቀበጻ የላን። ወይ ኣይተወለደትን ወይ ከዓ የላን። ኣይተላለኸያን ንበላ እሞ ኣበይ መተመርዓኻ? ኣነ ቀዳመይቲ፣ ያ፣ ጓል ኣስመራ፣ ካልኣይቲ ከዓ፣ ያ፣ ካልኣይቲ እሞ፣ ያው፣ ኣነ ቀዳመይቲ ጓል ኣስመራ እያ። ቀዳመይቲ ኣነ ጓል ኣስመራ ጥራይ ብተመርዓኹ ነይረ። ካልእ ኸ? ካልኣይቲ ኩለን እስከ ንኣብነት ጓል ኣስመራ ተዘይሂለ፣ ኣስመራ ተዘይትህሉ ኸ ንመን ሽዑ? እዋ፣ ያው፣ ሜይቢ፣ ዋ፣ እንደ፣ ያው፣ ማን ይጋዓት? ኣነ ያው ብዙ መራጉዝ። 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 ያ፣ እንደ፣ ና፣ ኣነ ጓል ኣስመራ፣ ኣነ ጓል ኣስመራ ማራ ኬፍ ትበል። ኣነ ኸ ወዲ ሕምብርቲ ጥራሕ ምተመርዓኹ ነይረ። ኣነ ሰንዓፈ፣ ዓዲ ቀይሕ፣ መዓይንና፣ መዓይንና ማለት መዓይንና ቀዳመይቲ ወይ። ሽዑ መራጉዝ፣ ዓዲ ዃላ መተመርዓኹ ነይረ። ኣነ ኣስመራ ይምርዖን እየ። ኣስመራ ደቂ ሓረን እዚአን ሓራይፍ እየን። እዚአን ኩለን ሓራይፍ እየን እዚአን። እዚአን ኣይንኽእለን ኢና እዞም ገጠር ዝዓበና። ዋ። ሸለኻ፣ ቴንክ ዩ። ዋ፣ እንታይ እዮም ሕምብርቲ፣ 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 ሕምብርቲ? መሃኒተ ሕምብርቲ፣ ራ ሕምብርቲ። ዋ፣ ኣነ ሕምብርቲ በይፈልጣ ዳ ሕምብርቲ 500 ሰባት ዝነብሩላ። ዋ። መን 500 ሰባት ነብሩላ? ባ፣ ንዕባሃኒ እንታይ ከተዛርብና ደሊ ጓለይ? ላይክ ማዕሎ እያ። 15,000 ዋላ 500? ጓላ ላይክ ማዕሎ እያ። ካብ ማዕሎ ስታይ ፍልልይ ኣለዋ እሞ ንእሽተይ ከተማ ሕስስ ኢኹም። ማሉ እያ ዳ ማይ ሓቑንኩም ተምፁስ። ሕጂ ዶ ምስጢሮም ፋሕ ከብለሎም ከይነ? ፉርታ ዓይነይ። በሊ። ማለው እያ እኮ ማይ ከምፁ ከለዉ ከምዚ ገይሮም ሓቑኖም ሓቑኖም ካይ ማይ ደምፁ። ኖርማል ፅሩይ ማይ ሰትዩ ሽዑ ሓቑኖም ሓቑንካ ፅሩይ ማይ። ኣንሕና ኸ ካብ ቡምባ ፅሩይ ማይ ብኣድጊ ጌርና ድና ብሕቖና ነምፅእ። እንታይ ኣብ ኤርትራ ፅቡቅ ኣሎ ቡምባ ታይ ሕልፍ ሕልፍ ኢልካ እዩ፣ እቲ ኩሉ ከዓ ተበላሽ እዩ። ፎርቲ ብናትከ እተው ብናትና ኢና ኣቲና ዘለና። ተበላሽ እዩ እኮ ኩሉ ቡምባ ታይ።